በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም አቦይ ጽቡቕ ውዕለ ከምቲ ኣነ ጽቡቕ ዝወዓልክዎ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ትምኒተይን ተስፋይን እዩ። አሜን። ስንክሳር ዘወርሃ ጥቅምቲ ዕለት 23 ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። ወላዲተ ኣምላኽ ኣደይ ቅድስት ድንግል ማርያም ልሳን አንደበት ኩንኒ። በዚ ለማዓንቲ 23 ጥቅምቲ ወርሓዊ በዓሉ ናይ ቅዱስ ጊዮርጊስ እዩ። ሊቀ ሰማዕታት ፀሓይ ዘልዳ ኮኸብ ሃይማኖት ወታደር ናይ ክርስቶስ ትምክሕቲ ናይ ምድሪ ኣጋዚት ዝኾነ ማር ቅዱስ ጊዮርጊስ ምስኩላትና ኣብ ሽግርናን ኣብ ፀገምናን ቅዱስ ጊዮርጊስ ይቆመልና በረኸቱ ይሕደረና አሜን። ጥቅምቲ 23 በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ኣብ ክንዲ ኣቡነ ተክለ ሃይማኖት ተተኪኦም ኣብ ደብረ ሊባኖስ ዝተሸሙ ኣቡነ ኤልሳዕ ዕረፍቶም እዩ። እዞም ጻድቅ ሃገሮም ሸዋ እዩ። ኣብ ዘመነ ኣፀይ ይኹን ኣምላኽ ዝነበሩ ክኾኑ ከለው ካብ ኣቡነ ተክለ ሃይማኖት ቀፂሎም ኣብ ገዳም ደብረ ሊባኖስ ብእጭገነት ዝተሸሙ ናይ መጀመርያ እጭገ እዮም። ኣቡነ ተክለ ሃይማኖት ቅድሚ ምዕራፎም ኣብ ናተይ ወንበር ኤልሳዕ ይሾም። ነገር ግን ዘመኑ ውሕድ ስለ ዝኾነ ድሕሪኡ ቀፂልኩም ንፊልጶስ ክትሸምዎ ኢኹም ኢሎም ነቶም ቅዱሳን ተኸታሊ ሃዋርያኦም ነጊሮሞም ነበሩ። በዚ መሰረት ኣቡነ ኤልሳዕ ተሸይሞም ብዙሕ ከይጸንሑ ድማ ሓደ ዲያቆን ሞተ እሞ ክቐብርዎ ክወስድዎ ከለው ኣብ መንገዲ ከሎ ድንገት ካብ ሞት ተንሲኡ ኣቦይ ተክለ ሃይማኖት ኤልሳዕ ሕጂ ናባይ ስለ ዝመጽእ ንፊልጶስ ሽምዎ ኢልካ ተዛረብ ኢሎምኒ ኢሉ ምስ ተዛረበ ተመሊሱ ዓሪፉ ተቐብረ። ኣቡነ ኤልሳዕ ድማ ሽዑ ዓሪፎም ኣቡነ ፊልጶስ ሳልሳይ ኮይኖም ተሸሙ። ኣቡነ ኤልሳዕ ካብ ብዝሒ ተጋድሎኦም ዝተለዓለ ኣብ ኩሉ ህይወት ዘመኖም ጎኖም ኣዕሪፎም ደቂሶም ኣይፈልጡን ነበሩ። ነገር ግን ክዕርፉ ስለ ዝግብኦም ካብ ወንበር ተደጊፎም ንእሽቶ ጥራይ ይዕርፉ ነበሩ። ኣቡነ ኤልሳዕ ብሞት ዝዓረፉ ድማ ከም ልማዶም ጎኖም ከይዕረፉ ኣብ ወንበር ተደጊፎም እዩ። ኣቦና ስለዚ ጉዳይ ክዛረቡ ከምዚ ይብል ነበሩ። ነፍሲ ንትግሃት ትፈቱ ስጋ ግን ይደክም። ንመነኮሳትን ንኹሎም ኣገልገልቲ እግዚአብሔር ድቃስ ምብዛሕ ኣይግብኦምን። ድቃስ ምብዛሕ ሕልሚ የምጽእ ንነፍሲ ይጎድእ ንሰብነት ድማ የድክም። ኣቡነ ኤልሳዕ ኣብ ዘመኖም ንወንጌል ብምምሃርን ድንቂ ተኣምራት ብምግባርን ይፍለጡ ነበሩ። ከም ነቢ ኤልሳዕ ንሶም እውን ምውት ኣተንሲኦም እዮም። ባሕሪ እናኸፈሉ ንደቂ መዛሙርቶም የሳግሩ ነበሩ። ብጸሎቶም ንናይ ጀማዕ ውሕጅ እውን ኣብ ክልተ ዝኸፈሉ ዓብይ ኣቦና እዮም። በረኸት ናይ ኣቦና ኣቡነ ኤልሳዕ በረኸቶም ይሕደረና ብጸሎቶም ይምሓረና አሜን። ከም እውን ሎሚ ንኣቦታትና ሊቀ ጳጳስ መበል 52 ዝኾኑ ናይ እስክንድርያ ሊቀ ጳጳስ ኣባ ዮሴፍ ዕረፍቶም እዩ። እዚ ድማ ምስ ኣብ ዘመኖም ዝነበረ ኢትዮጵያዊ ንጉስ ፍልይ ዝበለ ኣገራሚ ታሪክ ዝነበሮምን ብዙሕ ተኣምራት ዝገብሩን እዮም። ከም እውን በዛ ዕለት ናይ ሃገረ ቆሮንጦስ ኤጲስቆጶስ ዲዮናስዮስ በዓለውቲ ነገስታት ኣብ ዘመነ ዲዮቅልጥያኖስን መክሲሚያኖስን ብሰማዕትነት ዓረፉ። ነዞም ቅዱስ ድማ እዞም ከሓድያን ነገስታት ኣብ ዝሓዝዎም ግዜ ጽኑዕ ብዝኾነ ዝተፈላለየ ስቃያት ኣሰቃይዎም ምስ ስቃይ ኣብ ዝሰልቸዎም ግዜ ድማ በዛ ለማዓንቲ ርእሲ ኣቡነ ዲዮናስዮስ ብሰይፊ ኣቑረጽዎ። ናይ ሰማዕትነት ኣኽሊል ድማ ተቐበሉ። በረኸቶም ይሕደረና አሜን። ከም እውን ተኣምር ቅዱስ ጊዮርጊስ ልመንኡ ጸለቱ በረከቱ ኣብ ልዕሊ ኩላትና ይሕደረና እሞ ናይ ልዳ ፀሓይ ቅዱስ ጊዮርጊስ ዝገበሮ ተኣምር እዚ እዩ። ኣግበራ ኣብ እትበሃር ኣውራጃ
بسم قدوس جيورغيس تتهانصت حنت بيت كريستيان نبرت بدلاي ዝተባሃለ ሓደ አረማዊ ገዛኢ ናብ ኣብ ዝበጽሐ ግዜ ድማ ናብታ ውሽጢ ቤተ ክርስቲያን ብዓመጽ ኣትዩ ምስ ሰበይቱ ብግብረ ስጋ መስተረኸበ ብእሳት ኣቃጸላ። ዳግማዊ ቆስጠንጢኖስ ዝተባሃለ ንጉስና ዘርአ ያዕቆብ እዚ ኣብ ሰምዐ ግዜ ድማ ብሰማዕትን ብሓይሊ እመቤትናን بحيل فقر ودان نزي أرميني نبدلاي نموغا تقربا كحادي بدلاي دما بوغنو ناس إزر يعقوب نموغا تنسى نتوقع نمجمار أبسن سأجزي أبلعلي سعدا فرس زتقمتا فرسا ناسب عوشتناي بدلاي نايوغ سراوي ترأيام بدحريت كوينو يدفعهم أبكال جزي دما بدحريت كوينو يمرحم نبرا أبتقى نجوس زرع يعقوب أب زبصحهم جزيجن اتتعدا فرسانيا كاب ناي بدلاي سراويت تفليو نناي بدلاي كوينات نموغا مس نجوسنا زرع يعقوب سراويت حواوسو أب مونغو كريستيانن أرماويانن اتي كوينات أب زبرتع جزي اتم أرماويان تشنفو حالقهم بدلاي دما أب مونغو اتي كوينات نتصور توجيو ودي قومته بدلاي دما كفو عموتا كموت عبزر أيوة جزي كاب مأكل سراويتو دما بزحات بدلاي كاب تعبيت لبو سلع على كفو عموتا موتا زابيرن إسرائيل إيواغ اللوم نبرمو عبزمن نجوس هزكياس سناكريم كمستوارده عبزمن يوديت دما هولوفورنيس كمستوارده بدلاي دما لومي بخفو توارده تبهالو نجوس زرع يعقوب دما بترادأنت እመቤትናን በሰማዕት ቅዱስ ጊዮርጊስን ንናይ አረማውያን ሬሳ ንምድሪ ክሳብ ዝሽፍና ኣብቲ ኩናት አሸናፊ ኮነ። ናይቶም ዝሞቱ ዝተማረኹን ብዙሖምን ቁጽሮምን ኣይፍለጥን ነበረ። ዘመናዊ ዝኾኑ ናይ ኩናት መሳርሒታቶም ድማ ብጣዕሚ ብዙሓት ነበሩ። ባዕሉ እቲ ንጉስ ኣብ ድርሳን ከም ዝገለጾ ናብ ቤተ መንግስተይ ዝኣተወ ናይቶም ሰባትን ናይ ኣፍራሶምን ንብረትን በብዓይነቱ ብጣዕሚ ኣደናቂ ነበረ በለ። ሰማዕት ቅዱስ ጊዮርጊስ ድማ ንኣረማውያን ንስለምውጋእ ባዕሎም እቶም ኣረማውያን ክምስክሩ ከለው ኣብ ልዕሊ ጻዕዳ ፈረስ ተቐሚጡ ብግልፂ ዝዋግኣና ዝነበረ ቅዱስ ጊዮርጊስ እዩ በሉ። እቶም ክርስቲያን ድማ እቲ ሰማዕት ረድኣና በማለት ተሓጎሱ። ኣብቲ ኩናት ለይትን መዓልትን ድማ ቅዱስ ጊዮርጊስ ብስሙ ናብ ዝተሃንጸት ናብ ሓንቲ ካልእ ቤተ ክርስቲያን ከደሞ ብናይ ኩናት መሳርሒ ዝተዓጥቀ ሃርበኛ ወይ ድማ ወታደር ተመሲሉ ንሓደ ቀሺ ተገልጸሉ። ኩናት ኣብ ኢዱ ሒዙ እቲ ፈረስ ድማ ብጣዕሚ ርሂጹ ነበረ። ናይ ኩናት መሳርሒ ዝተዓጥቀ ሃርበኛ ኣምሳል ነቲ ቀሺ ዝተገልጸሉ ድማ ሎሚ ምስ በድላይ ኣብ ኩናት ውዒለ መጻኹ በሎ። ስለዚ ድማ ንሕና ወገናት ክርስቶስ ንናይ ቅዱስ ጊዮርጊስ ተኣምራቱ ካብ ባዕሉ ብምርግጋጽ ምስክር ካብኡ ረኸብና። ናይ ቅዱስ ጊዮርጊስ ጸለቱ በረከቱ ሃብተ ረድኤቱ ድማ ንደቂ ተዋህዶ ዝኾና ይሓልወና። ንናይ ኣስራት ሃገሩ ንቅድስቲ ኢትዮጵያ ድማ ይሓልወልና። አሜን አሜን ለይኩን። ጥቅምቲ 23 ዝኽበሩ ዓመታዊ ናይ ቅዱሳን በዓላት ድማ አባ ዮሴፍ ጻድቅ ሊቀ ጳጳሳት፣ ቅዱስ ዲዮናስዮስ ሰማዕት፣ ቅዱስ ኢላሪዮስ፣ ቅድስቲ እለእስክንድርያ ሰማዕት። በረኸት ናይ ኩሎም ቅዱሳና ምስኩላት ናይ ወዓል አሜን። ዝወደቀ ዘነጠበ ካባና ኩሉ ድማ በአፈ ቅዱሳን ትጓን መላእክት ተአረመለይ አሜን ወአሜን። ወለኩሎም መላእክተ ሰማይ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ዝተመንሶት አላ ድኅነነ ወባልሃነ እምኩሉ እኩይ እስመ ዚአከ ይእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ወእግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ
ምልዕተ ውዳሴ ምልዕተ ኩሉ እግዚአብሔር ምስለኪ ሰአሊ ወጸሊ ምህረተ ምእንቲአነ ምህረተ ኩሉ ዓለም ምህረተ ምድረ አጋዚት ሀበ ፍቅር ወልቺ ኢየሱስ ክርስቶስ ከመይ ይስራለን ኃጣዊነ ተማሂፀነ በኪዳንቺ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።